ኣሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ እንታይ እንተገበርና ይሓይሽ ኣብዚ እዋን እዚ ኢለ ሽዱሽተ ነጥብታት ክነግረኩም ይደሊ። ኣገደስቲ ዝብለን ነናተን ቪድዮ ከዓ ድሮ ዝተሰርሓለን መዘኻኸሪ ግን ክነግረኩም ይደሊ፣ የሕፅር ኣቢለ ማለት እዩ። ካልእ ከዓኒ ከም ተወሳኺ ነጥቢ፣ ስለ ትሓቱኒ፣ ናይ ሓፍትና ወላ ሓደ ሓድሽ ነገር የለን፣ ብጀካ እቲ ድሮ ኣብ ዩቲዩብ ድዩ ኣብ ኩሉ ዝተዘርግሐ ሓበሬታ ወላ ሓደ ዝረኸብዎ የለን። እቲ ካልእ ቪድዮ ረኣይዎ እንድሕር እሱ ዘይረኣኹሞ። ተወሳኺ ግን እንታይ ከዓ ክብል ይደሊ ኣብዚ፣ ብዙሕ ጌጋ ሓበሬታታት ኣሎ ኣብ ዩቲዩብ። እዚ ከዓ ጠጠው እንተ ዝብል ጽቡቕ ነይሩ። ነቲ ሰባት ከምኡ ቪድዮ እንድሕር ርኢኹም ነቲኦም ዩቲዩበራት ንገርዎም ኢኹም፣ መጠንቀቕታ ሃብዎም። ኣብቲ ኮመንት ጌርኩም ዲኹም ብዝኾነ መገዲ እንድሕር እቲ መጠንቀቕታ ዘይረኣይዎ ወይ እቲ ቪድዮ እንድሕር ዘየልገስክዎ ብሰንኪ እቲ መጠንቀቕታ፣ ክስታይ እዚ ከመይ ጌርካ ሪፖርት ከም ትገብሮም ኣብ መወዳእታ ክነግረኩም እየ። ስለዚ እቲ ዘድልየኩም ካብዚ ቪድዮ ረኣይዎ ማለት እዩ። ኣብ መወዳእታ ግን ሓበሬታ ክህብ እየ ነቲኦም ዘይትፈልጡ ከመይ ጌርካ ኢኻ ሪፖርት ትገብር። ኣብ ገሊኡ ኮመንት ከማን ጽሒፈዮ ኣለኹ እንታይ ክትገብር ከም ትኽእል፣ ግን ኣብዚ ከዓ መሊሰ ክገልጸልኩም እየ ማለት እዩ ኣብ መወዳእታ። ኦኬ፣ በቲያ ቀዳመይቲ ነጥቢ ንጀምር። ቅድሚ ሕጂ ዝተፈላለየ ቪድዮ ሰሪሐ ኣለኹ። ናይዚ ዘለናዮ ኢኮኖሚ ኣብ ሙሉእ ዓለም ቅልውላው ዘሎ ክስታይ ናይ ገንዘብ ድዩ ናይዚ ኢኮኖሚ ናይ ዝተፈላለየ ምኽንያታት ኣብ ኩሉ ቪድዮ፣ እቲ ቪድዮታት ኣብ ፕሌይሊስት ገንዘብ ዝብል ረኣይዎ። ዝተፈላለየ ነጥቢ ስለ ኣገዳሲ ዝኾነ፣ ስለምንታይና ኣብዚ ዘለናዮ በፂሕና ዘለና ብኢኮኖሚ፣ ስለምንታይ ኩሉ እንዳኸበረ ዝመፅእ ዘሎ፣ እንታይ ከ እንተገበርና ይሓይሽ። እዚ ከዓ ብጣዕሚ ኣገዳሲ እዩ። ነቲ ብብዝሒ ገንዘብ ዘለዎ ጥራይ ዘይኮነስ ነብሲ ወከፍ ካባና ካብዚ ጉዳይ ከማን ክኸስብ ይኽእል እዩ። እዚ እዋን እዚ ዘለናዮ ቶታሊ ክትከስር ትኽእል ኢኻ፣ ወይ ድማ ካብቲኦም ትኸስብ ክትከውን ትኽእል ኢኻ፣ ክትብሎ ትኽእል ኢኻ። ኣብ ካልእ ቪድዮ ከምዚ ዝብለኩም ዘለኹ ገሊፀ እየ። ሕጂ እቲአን ኣገደስቲ ነጥቢ ጥራይ ክነግረኩም እየ። በርከ ብኣምሆይ ሓንቲ ቪድዮ ሰሪሐ ኣለኹ፣ ናይ ኢንቨስትመንት ናብ ወርቂ፣ ብሩር፣ ፕላቲን፣ ፓላዲዩም፣ እዚ ክቡር ሓፃውንቲ ማለት እዩ። እዚ ከዓ ናይ ኢንቨስትመንት ዝያዳ ገንዘብ ስለ ዘለካ ኣይኮንካን ትገብሮ። ኣብዚ እዋን እዚ መዓዝ ኢኻ ትገብሮ? ኣብ ክንዲ ኣብ ገዛኻ ትሕዞ እቲ ገንዘብ ወይ ኣብ ባንክ ትሕዞ ኣብዚ ዓዲ ወይ ኣብ ወፃኢ ወይ ኣብ ዓድና እቲ ገንዘብ ኣብ ባንክ ትሕዞ ብኦይሮ፣ ከምኡ ከዓ ዝገብሩ ኣለዉ እንዶ። ኦይሮ እንድሕር ወዲቓ ብዘየገድስ ኣበይ ከም ዝገበርካዮ እቲ ኦይሮ ወይ ድማ እቲ ገንዘብ ብጠቕላላ፣ ኣነ ሕጂ ኦይሮ ኩላትና ኦይሮ ጥራይ የብልናን፣ እቲ ኩሉ ዝተኣሳሰረ እንድዩ። ዶላር ከማን እንድሕር ኣለካ ወይ ካልእ ሸርፊ እንድሕር ኣለካ፣ እቲ ጉዳይ እንታይ እዩ? እንድሕር እቲ ገንዘብ ሓሲሩ፣ ኣብ ባንክ ዘሎ ክሓስር እዩ፣ ኣብ ገዛኻ ዘሎ ክሓስር እዩ፣ ወይ ኣብ ዓዲ ዘሎ ክሓስር እዩ ክትብሎ ትኽእል ኢኻ። እቲ ዋጋ ናይቲ ገንዘብ ስኒ እንዳወደቐ እዩ ዝመፅእ ዘሎ። እቲ ኢንፍሌሽን እንዳቐልጠፈ ስለ ዝመፅእ ዘሎ፣ ከምዚ ትርእይዎ ዘለኹም ኣብ ኣስቤዛ ክንገብር ከለና ንሪኦ ኣለና ማለት እዩ። ቅድሚ ሕጂ ን100 ቅርሺ ትገዝኣላ ዝነበርካ ኣስቤዛ ዝያዳ ገንዘብ ክተውፀለን ኣለካ ነቲአን ኣስቤዛ ብቅድሚ ሕጂ ብ100 ትረኽበን ዝነበርካ። እሱ ማለት እዩ እቲ ኢንፍሌሽን ብሓፂር መገዲ። እዚ ከዓ ዝተፈላለየ ምኽንያታት ኣለዎ። ስለዚ እዚ ግዜ እዚ ወይ በቲ ኩነታት ዘሎ ዝያዳ ከማን ክንከስብ ንኽእል ኢና፣ ወይ ድማ ማራ ክንከስር ንኽእል ኢና፣ ብብዝሒ ክንከስር ንኽእል ኢና። ምኽሳር ኣይተርፈናን እንድዩ፣ መዓልታዊ ንሪኦ ስለ ዘለና። እቲ ኣስቤዛ ንገብሮ እንዳኸበረ ክመፅእ ከሎስ፣ በቲ ቅድሚ ሕጂ ገንዘብ ዘእተናዮ ወይ ሕጂ ንእትዎ ዘለና ኢና ንገዝእ። ስለዚ እቲ ደሞዝካ፣ ቀደም ንዝያዳ ነገር ትጥቀመሉ ዝነበርካ ንውሑድ ንጎደሎ ጉዳያት ኢኻ ትጥቀመሉ ዘለኻ ክትብል ትኽእል ኢኻ፣ ሓቀይ? እዚ ግን ምስቲ ኩነታት እንድሕር ተረዲእና፣ ክንከስበሉ ንኽእል ኢና እዚ እዋን እዚ ክትብሎ ከማን ትኽእል ኢኻ። ሶ ስለምንታይ እንድሕር ኢልኩም ከዓኒ፣ ንኣብነት ከምዚ ዝበልኩኹም፣ ብዝተፈላለየ ኣገባብ እንድሕር ኣዋፊርካዮ፣ ሓደ ካብቲ ክትገብሮ ትኽእል፣ ሓደ ካብ ብዙሓት ነጥብታት እንድዩ፣ ኣብኣ ሕጂ እሳ ጥራይ ክነግረኩም እየ፣ ካልእ መዓልቲ ካልእ ክነግረኩም ደስ ይብለኒ። ኩላትና ክንገብሮ ዘለና ቁሙጥ ገንዘብ እንድሕር ኣለና ማለት እዩ። እዚ ከዓ ቶታሊ ወላ ሓደ እንድሕር ዘይብልና፣ እቲኤን ዘለዋና ንህይወት ጥራይ እንድሕር ኣኽላና ኮይነን ሓደ ክትገብር ኣይትኽእልን ኢኻ። 50 ቅርሺ ከማን ጥራይ ትሃልወካ ኣብ መወዳእታ ወርሒ ግን ብኸምዚ መገዲ ክተቕምጦ ትኽእል ኢኻ። እቲ ገንዘብካስ ኣይቅንስን እዩ፣ እቲ ኢንፍሌሽን ኣይበልዖን እዩ ነቲ ገንዘብካ ማለት እዩ ብሓፂሩ። ብሓፂሩ ስኒ እቲ ገንዘብና ኣብ ክንዲ ብጥሪኡ ነቐምጦ ብወርቂ፣ ብብሩር፣ ፕላቲን ወይ ፓላዲዩም ክነቐምጦ ይሓይሽ ክትብሎ ትኽእል ኢኻ። ኣብዚ ከዓ ብዙሕ ሪሰርች እየ ገይረ ኣነ ቅድሚ እዚ ናባኹም ምምፀኢ ከማን፣ ብርኪ ከምዚኢታት ክተምፅእ ከለኻ ብዙሕ ሓላፍነት ኣለካ ናብቲ ህዝቢ። ካብ ኩሉ እንድሕር ብዙሕ ኣፍልጦ ዘይብሉ እቲ ህዝቢ ክጥንቀቕ ኣለካ። እዚ ከዓ ይርድኣኒ እዩ። ስለዚ ኣነ ብጣዕሚ ዝኣምነሉ መገዲ ስለ ዝኾነ እየ ከዓ ዘምፅኦ ዘለኹ ክትብሎ ትኽእል ኢኻ። ድማ ከዓ ዝተፈላለየ ከምዚ ዘለዉ ኣብቲ ማርኬት ከዓ ፈትሸዮም እየ ክትብል ትኽእል ኢኻ ማለት እዩ። እዚኣ ከዓ እቲኣ ዝበለፀት ዝረኸብክዋ እያ። ንባዕሎም እዚኦም ገዛ ዘምፃልኩም ዘለኹ ኣብ ዝተፈላለየ ማጋዚን፣ ጋዜጣታት ቁፅሪ ሓደ ዝወፅኦም እዚ ዝሓለፈ ዓመታት ክትብሎ ትኽእል ኢኻ። ሶ እዚ ከዓ እንታይ እዩ? ኣብ ጉግል ከማን ክትፍትሽዎ ትኽእሉ ኢኹም። እዚ ኩሉ ዝብለኩም ዘለኹ ባይ ዘ ወይ። ሕጂ እንታይ እዩ? ንኣብነት ዝተፈላለየ ታሪፍ ኣለዎም እዚኦም ገዛ። ዝተፈላለየ ታሪፍ ኣለዎም ክንብል ከለና እቲኣ ዝነኣሰት S ጥራይ፣ S3 እያ፣ M6፣ ድሕሪኡ ከዓ L12፣ X24፣ VIP ከዓ እቲኦም ብብዝሒ ገንዘብ ዘለዎም ማለት እዩ። እስኻ ሕጂ ርግፀኛ እንድሕር ዘይኮንካ ካብቲአን ቀዳሞት ኢኻ ትወስድ። ተረዲእኹምኒ? ኣነ እንታይ ምስ በልኩ ብዝከኣል መጠን በቲኣ M6 ንጀምር። S3 እንድሕር ጀሚርካ 300 ነቲ ሴት ኣፕ፣ እቲ ክትከፍቶ ጥራይ ክትከፍሎ ኣለካ ማለት እዩ። እቲአን 300 ግን ኣይምለሳኻን እየን። እዚኣ S ጥራይ። ድሕሪኡ ዝኾነ ኦይሮ ኣብኡ ዘእተኻዮ ግን ናብ ወርቂ ድዩ ናብ ብሩር፣ ክስታይ፣ ድሓር ያ፣ ምስቲ ወርቂ ብሩር እቲ ኩሉ ሓፃውንቲ እንድሕር እንዳኸበረ ክመፅእ ከሎ ከዓ ከም ወለድ ወይ ድማ እቲ ገንዘብካስ ክበዝሕ እዩ ክትብሎ ትኽእል ኢኻ። ኣነ ግን ከም ሓሳብ እንታይ ሓሲበ፣ እቲኦም ጭራሽ ውሑድ ዘለኩም ብS ጥራይ ጀምሩ ደሓን። እቲኦም ደሓን ትኾኑ ግን ኣለኒ ደሓን እየ ትብሉ ትኾንኩም ከዓ ብM6 ጀምሩ። ብርከ ካብ ሓደ ታሪፍ ናብ ሓደ ታሪፍ ከዓ ክትቅይር ብቐሊሉ ትኽእል ኢኻ። እንድሕር እቲ ነገር ተረዲእካ ኣሚንካሉ ከዓ ምስቲ ግዜ ምሽ ትሪኦ ሽዕኡ ብዝያዳ ክትቅይር ትኽእል ኢኻ ክትብሎ ትኽእል ኢኻ። M6 እንታይ እዩ እንድሕር ኢልካ ከዓኒ መጀመርያ 600 ትኸፍል። 600 ዝኸፈልካየን ንሴት ኣፕ እዩ። እዚአን 600 ግን ክምለሳኻ እየን። ኣብቲኣ S ጥራይ ግን 300 ኢኻ ትኸፍል፣ እቲአን 300 ኣይክምለሳኻን እየን። M6 እንድሕር ወሲድካ ግን ሽዕኡ ኣብ ውሽጢ 18 ወርሒ 33 ኦይሮ ገይሮም እቲኣ ቀዳመይቲ ወርሒ እዮም ዝጅምሩ ከማን እቲአን ቀዳሞት 18 ወርሒ በብ33 ገይሮም ይመልሱልካ እዮም። እስኻ ከዓ ምስኡ ኣብቲ ገንዘብ ክትእትው ኣለካ ማለት እዩ። ኣዞ ገንዘብ ስኒ እቲ ክተዋህልሎ ትደሊ ኣብኡ ክትእትው ኣለካ። ክሳብ ክንደይ እዩ ገለ ከዓ ኣብቲ ታቤለ ትርእይዎ ኢኹም። ስለዚ ካብ ሱቕ ንብል ክንጅምሮ ይሓይሽ። ከምኡ ከዓ እቲ ደስ ዝብለካ ናይዚኦም እቲኣ M6 እንድሕር ወሲድካ 1% ከዓ ክትገዝእ ከለኻ ወርቂ ወይ ብሩር ወይ ካብዚአን ኣርባዕተ ዝበልኩን ፕላቲን፣ ፓላዲዩም 1% ካብቲ ዋግኡ ይቕንሱልካ እዮም ከም ራባት ማለት እዩ። እቲአን ካልኦት እንድሕር ወሲድካ ከዓ እቲኣ ሓንቲ 3%፣ L12፣ እቲኣ X24 ከዓኒ 6%፣ እቲኣ VIP ብብዝሒ ገንዘብ ዘለካ ከዓ 7% ካብቲ ዋጋ ናይቲ ሓፃውንቲ ይቕንሱልካ ማለት እዮም። 1% ብዙሕ ኣይኮነን፣ ግን እቲ ደስ ዝብለካ ናቶም ከዓ እንታይ እዩ? ከምቲ ዝበልኩኹም ዞልፍራየ ላጋ ስለ ዝኾነ፣ ከምዚ ዲዩቲ ፍሪ ሾፕ ስለ ዝኾነ፣ ቀረፅ ከዓ ኣይትኸፍለሉን ኢኻ እቲ ሓፃውንቲ ክትገዝእ ከለኻ ክትብላ፣ ካብዚአን ኣርባዕተ ክትገዝእ ከለኻ ወላ ሓደ ቀረፅ ኣይትኸፍለሉን ኢኻ። እንተተኻኢሉ ከዓ ብውሕዱ ብሕልፊ እቲኦም ኣብ ጀርመን ዘለኹም፣ እዚ ካብ ዓዲ ናብ ዓዲ ይቀያየር እንድዩ፣ ብውሕዱ ዓመት ኣብኡ ኮፍ እንድሕር ኣቢልካዮ እዩ ፅቡቕ። ፐርከ ድሕሪ ዓመት እቲ ክትሸጦ ከለኻ እቲ ወለድ ወይ ዝያዳ ዝኸሰብካሉ ቀረፅ ኣይትኸፍለሉን ኢኻ። እንድሕር ትሕቲ ዓመት ክትሸጦ ደሊኻ ግን ክትሸጦ ትኽእል እንዲኻ። ወይ ገንዘብካ ከማን ናብ ናትካ ባንክ ክትሰዶ ትኽእል፣ ወይ እቲ ወርቂ ስደዱለይ ክትብሎም ትኽእል ናብ ገዛኻ። ድላይካ እዩ። እዚ እዩ እቲ ጽቡቕ ነገር ናቶም ከኣ። እቲ ደስ ዝብለካ እንታይ እዩ? ከም ናትካ ባንክ ማለት እያ እሳ። ተረዲኹምኒ? ኢንቨስት ትገብሮ ምሽ ኣብ ዘድልየካ እቲ ገንዘብ ግን ኣድሊኒ ኣሎ ክንድዚ፣ ክንድዚ ስደዱለይ ኢልካ ከኣ ኣብቲ ኦንላይን ኣቲኻ ናብ ናትካ ኮንቶ ክትሰድድ ትኽእል ኢኻ። እዚ ክትገብር ከለኻ ግን ድሕሪ ዓመት እዩ ተመራጺ። በርከ ሕጂ ንኣብነት ንበሎ 1000 ቅርሺ እቲኻ ኣለኻ። ነዚኣ 1400 ከሲብካላ ኣለኻ። ድሕሪ ንበሎ ከም ንኣብነት ድሕሪ 8 ወርሒ። ድሕሪ 8 ወርሒ ሽዑ እቲ 400 ትደልያ። ስለ ዝኸሰብካያ ድሮ፣ ኦይ፣ 1000 ሂበዮም ነይረ፣ 1400 መጺለይ ኣሎ። ኣሎራ እቲኣ 1000 ክሓድጋ እየ፣ 400 ግን ይደልያ እየ። ድሕሪ 8 ወርሒ እንድሕር እቲ 400 ደሊኻያ፣ ከባቢ ክብል ኣለኒ፣ ፐርከ ፍራይ ብትራክ ኣለካ፣ ኣሎ ኸኣ ብነጻ ቀረጽ ዘይትኸፍለሉ ውሱን ገንዘብ። እዚ ኸኣ ምርዑው ዲኻ ኣይምርዑውን ዲኻ ገለ ወሳኒኡ፣ ፍራይ ብትራክ ቀኒስካ፣ እሱ ቀኒስካ፣ ድሕሪኡ 25 ካብ ሚእቲ ከባቢ ነቲአን 400 ክትከፍለለን ኣለካ ቀረጽ። እንድሕር ኣብ ውሽጢ 8 ወርሒ ደሊኻዮ። ድሕሪ 12 ወርሒ ወይ ድሕሪ ኣብ 13 ወርሒ እንድሕር ከምኡ ደሊኻዮ፣ ድሕሪ ዓመት እንድሕር ከምኡ፣ ኣብ ዓመት እንድሕር ዘይተንከፍካዮ፣ ድሕሪኡ እንድሕር ተንኪፍካዮ እቲ ገንዘብ ግን፣ ኣሎራ 13 ወርሒ ንበሎ፣ ሽዑኡ እቲ 400 እንድሕር ደሊኻ፣ ወላ ሓደ ቀረጽ ኣይትኸፍልን ኢኻ፣ 400 እዩ ዝመጻካ ናብቲ ናትካ ኮንቶ ሃቡኒ፣ ስደዱለይ እንድሕር ኢልካዮም ማለት እዩ፣ ንኣብነት እያ። ሶ፣ እዚ እቲ ፍልልይ። ግን እዚ ካብ ዓዲ ናብ ዓዲ፣ ኣብ ገሊኡ ዓድታት ቀረጽ ከማን ኣይትኸፍለሉን ኢኻ፣ ግን ውሑዳት ዓዲ እየን። ካልእ መዓልቲ ክነግረኩም ይኽእል እየ። ኣብ ዲፕ ክኣትዋ ኣይደልን እየ። መሊሰ ከዓ ክፍትሾ ኣለኒ እምበር ኣለዋ ሓደ ክልተ ዓዲ ዘይትኸፍለለን። ሶ፣ ኣብ ኩሉ ዘለና፣ ኣብዚ ዘዘለናዮ ከዓ ክንከፍቶ ንኽእል ኢና። ሶ፣ እቲ ደስ ዝብለካ ከም ዝበልኩኹም ኣብ ድኳን ገሊኡ ካብዚ ብሩር፣ ካብዚ ኤድል ሜታል ክትገዝእ ከለኻ ከዓኒ፣ ክስታይ ብሕልፊ ሲልቫ ወርቂ እኳ ኣብ ድኳን ከማን፣ እዚ ወርቂ እንታይ ዝበሃል እሞ? እዚ ወርቂ ንክደኖ ዘይኮነስ እቲ ሓደ ወርቂ እቲ ክስታይ ጭቃ ወርቂ ኣብ ድኳን ከማን ኣብ ጀርመን ኣይትኸፍለሉን ኢኻ። ሲልቫ ግን ትኸፍለሉ ኢኻ፣ እቲ ብሩር ግን ትኸፍለሉ ኢኻ። ብርከ ሓደ ኢንዱስትሪ ሜታል ስለ ዝኾነ፣ ኣብ ኢንዱስትሪ ብብዝሒ ስለ ዝጥቀምሉ፣ ከም ካልእ እዮም ክላሲፋይ ዝገብርዎ ማለት እዩ። ኣብ ወርቂ ግን እዚኣ ከዓ ኣብ ወርቂ፣ ኣብ ብሩር ግን ጽብቕቲ እያ እዚኣ። ኣብ ዝኾነ እዚአን ሜታል ኣይትኸፍልን ኢኻ፣ ካብ ጀርመን እንድሕር ኮንካ። እዚ ናይ ቀረጽ ገለ ዝብለኩም ካብ ዓዲ ናብ ዓዲ ይፈላለዩ፣ ግን ብብዝሒ ከዓ ደቂ ጀርመን ስለ ትሰምዑኒ፣ እዚ ኣብ እግሪ መገደይ ክነግረኩም ይደሊ። ግን ብዝያዳ ምስ ከፈትኩሞ ዝያዳ ከማን ከረዳኣኩም ይኽእል እየ። ብርክ ኩሉ ግዜ ብዙሕ ነጥብታት ኣሎ ክትነግሮ ዘለካ ማለት እዩ። ነብሲ ወከፍ ዓድስ ነናቱ ሕጊ ኣለዎ። እንድሕር ደሊኹም ከዓ ኣብ ጉግል ፈትሽዎ፣ ኣብ ነናትኩም ዓዲ ከመይ እዩ፣ መዓስ ኢኻ ቀረጽ ትኸፍል፣ ክምለሰካ ከሎ ናይ ሓደ ኢንቨስትመንት ቀረጽ ክኸፍል ኣለኒ ድዩ፣ ካብ መዓስ ኢኻ ክኸፍል ኢልካ፣ ኤርትራክሽቶያ እዩ ዝበሃል። ኤርትራክሽቶያ ማለት ከዓ ዝኾነ ወፍሪ ዝገበርካዮ ገንዘብ ካብኡ እንድሕር ከሲብካስ ክንደይ ኢኻ ትኸፍል? ኣብኡ ከዓ ዝተፈላለየ ሕጊ እዩ ዘሎ። ነንበይኑ ቀረጽ ከዓ እዩ ዘለዎ ማለት እዩ ክትብል ትኽእል ኢኻ። ሶ፣ ድማ፣ ቅድሚ ሕጂ ኣብ ገዛ ከማን ብሩር እንድሕር ገዚእኻ ተመራጺ ኢለ ኣለኹ። እሱ ግን ምጡን ክኸውን ኣለዎ። ብብዝሒ ኣብ ከምዚ እንድሕር ኣቐሚጥካዮ ጽቡቕ። ኣብ ገዛኻ ከዓ ውሱን ምጡን ክተቐምጥ ትኽእል ኢኻ። ኣየነይቲ ሊንክ ኢና ንጥቀም እንድሕር ኢልካ፣ እቲኣ ታሪፍ ትብል ዘላ ነዚ ኢንቨስትመንት ዝብሎ ዘለኹ ኣብቲ ናተይ ቢኮን ኣቲኻ ኣብ ኩሉ ግዜ ኣብዚ ኩሉ ትረኽባ ኢኻ። ኣብ ዝኾነ ቪድዮ ኣብ ኮመንት ድዩ ወይ ኣብቲ ፕሮፋይል ናተይ ዩቲዩብ ፕሮፋይል ናይ፣ እንታይ ዝበሃል ቲክቶክ ትረኽብዎ ኢኹም፣ ኣብኡ ትረኽብዎ ኢኹም። ታሪፍ ትብል ኣብ ታሕቲ ክሓድገልኩም እየ መሊሰ ሕጂ ከማን ኣብኡ እንድሕር ረኺብካዮ ታሪፍ ኢልካ እዚአን ክትመርጽ ትኽእል ኢኻ። እቲ ፎርሙላ ምልኣዮ እሞኒ ሽዑኡ ዝኾነ ሕቶ እንድሕር ኣለኩም ኣነ ክምልሰልኩም እየ ማለት እዩ። ጸገም የለን። ኣብ ኮመንት ሓድገለይ ወይ ብዝኾነ መገዲ ክምልሰልካ እየ ማለት እዩ። ጸገም የለን ማለት እዩ። ሶ፣ ኣየናይ ዓይነት ከ ክትገዝእ ኣለካ ኣብ ገዛ ክትገዝኦ እንድሕር ኮይንካ ከዓ ነጊረኩም ነይረ እየ። ንዓኣ ሊንክ ከዓ ናብ ገዛኹም ክትገዝኡ ትደልዩ ወይ ኣብ ድኳን ድዩ ወይ በቲ ናተይ ሊንክ ብዘየገድስ ኣብ ካልእ ቪድዮታት ኩሉ ገሊፀዮ ኣለኹ። እቲኣ ልዕሊኣ ዘላ ሊንክ ኢኹም ትጥቀሙ። እቲኣ ናይ መወዳእታ ናይ ኢንቨስትመንት እያ። ቅድሚኣ ዘላ ከዓ ናይ ኣብ ገዛ ክትገዝእ እንድሕር ደሊኻ ወይ እቲ ድኳናት ክትደልዮ እንድሕር ደሊኻ ኣብኡ ኣድራሻ ከማን ኣለኩም ናይቲ ድኳናት ናይ፣ ግን ብዘየገድስ እንታይ ክንገብር ንኽእል ኣብዚ ሕቶ ዘለኩም ኣብቲ ኮመንት ሕደጉለይ። ሽዑ ብዝያዳ ኣነ ከዓኒ ብሓፂር እንድሕር ኮይኑ ብኮመንት ክምልሶ እየ፣ እንድሕር ከምኡ ኮይኑ ከዓ ቪድዮ ክሰርሓልኩም እየ ማለት እዩ። እቲ ቪድዮታት ዘሎ ግን ከዓ ረኣይዎ። በርከ ብዙሕ ግዜ እንታይ የጓንፈኒ ኣሎ፣ ኣብ ካልእ ቪድዮ ዝበልክዎስ መሊስኩም ኣብ ኮመንት ትሓቱኒ ኣለኹም። እዚ ቪድዮታት ብዛዕባ እዚ ኩሉ ከዓኒ ኣበይኹም ትረኽብዎ? ኣብ ፕሌይሊስት ገንዘብ፣ ፕሌይሊስት ገንዘብ፣ ፕሌይሊስት ኢልካ እቲአን ፕሌይሊስት ኩላተን ኣብ ታሕቲ ክሓድገን እየ እሞ ሽዑ እቲ ገንዘብ ትብል ትርእይዎ ኩሉ ኣብኡ ኣሎ። ብሩር ወርቂ ዝብል ወይ ናይ እዚ ዘለናዮ ኩነታት ኢኮኖሚ፣ ኣብኡ ሓዲገልኩም ኣለኹ። ሶ እንታይ እዩ ከዓኒ ኣገዳሲ ኣብዚ፣ ንዓይ የሕዋተይ ስለምንታይ መሊሰ ዝነግረኩም ዘለኹ? ኣጋጣሚ ክሳብ ዕለት 27 ወርሒ 11 ከዓ እንድሕር ጌርካዮ ፅባሕ ማለት እዩ። ሶሪ ማለት ቅድሚ ሕጂ ነጊረኩም እንድየ፣ ግን ሕጂ ከዓ መሊሰ ይደግመልኩም ስለ ድሮ ፅባሕ ዝኾነ፣ 25 ኦይሮ ከም ህያብ ይህቡኻ እዮም ክሳብ ሽዑ እንድሕር ወዲእኻዮ ማለት እዩ። ምምዝጋብ ድዩ ገለ መለ ተረዲኹምኒ? ሶ ግን፣ ፀገም የብሉን። ከም ሓበሬታ እየ ዝብለኩም እምበር ድሕሪኡ ከማን ክትገብሮ ትኽእል ኢኻ። ድሕሪኡ ከዓ ሓድሽ ኣክስዮን ይገብሩ ይኾኑ። እዚ ክብለኩም ኣይክእልን እየ። ተስፋ ይገብር ከዓኒ ዝኾነ ኣክስዮን ናይ ቫይናክትን ድዩ ናይ ልደት ክህቡና ዝኾነ ምቑሽሽ ክህቡና፣ ግን ወላ ሓደ ዝፈልጦ የብለይን። ኣቐዲሞም ኣይነግሩናን እዮም ማለት እዩ እዚኢታት። ክሳብ ፅባሕ ግን እዚኣ 25 ኦይሮ ከም ህያብ ይህቡኻ ኣለዉ ማለት እዩ። ሶ ክትፈልጥዎ ጥራይ ስለምንታይ መሊሰ ሕጂ ቪድዮ ዝሰርሕ ዘለኹ። ሶ ኡንዳን፣ ዝኾነ ሕቶ እንድሕር ኣለካ ወይ ተገዳስነት እንድሕር ኣለካ ከዓ ኣብዚ ብሜሰንጀር ከማን ክፅሕፈለይ ትኽእል ኢኻ። ኣብዚኣ ጉዳይ እዚኣ ድማ፣ ኣብቲ ኮመንት ሕደገለይ ብሜሰንጀር ከም ዝፀሓፍካለይ። እቲ ሜሰንጀር ኣነ ብዙሕ ኣይፍትሾን እየ። And፣ ኣብ ቢከን ከዓ፣ እቲ ኣብ ቢከን ኣብቲ ናተይ ኮሚኒቲ ጆይን ግበር ኢኻ። ኣብቲ ኮሚኒቲ ናተይ እንድሕር ኣቲኻ ብኢሜይል ከማን ዝኾነ ዝስደድ እንድሕር ኣለኒ፣ ኣብኡ ክሰደልኩም እየ ማለት እዩ። ከምኡ ክትገብሩ ፈትኑ ማለት እዩ። ፕሊስ ያ። ሶ፣ ኡንዳን እቲ ካልእ ቪድዮታት ከዓ ናይ ግድን ረኣይዎ። በርከ በብሓደ መመሊሰ ሓደ ሕቶታት ክምልስ ከቢድ እዩ ንዓይ። ተገዳስነት ብኣኹም የድሊ እዩ ነዚ ጉዳይ ማለት እዩ። ከም ትምህርቲ ረኣይዎ። ናይ ብሓቂ ከዓኒ ኣገዳሲ እዩ ኣሕዋተይ። ብሕልፊ ኣብዚ እዋን እዚ ስኒ ኣነ ነዊሕ እየ ገይረ ብዛዕባ ከምዚኢታት ዝዛረበሉ፣ ግን I don't know፣ ኣይበፅሕኒ ዘሎ ኮይኑ ዝስምዓኒ ማለት እዩ። ግን ኣገዳሲኡ ንኻልኦት ከማን ክንነግሮም፣ እስኻ ሰሚዕኻ ከማን ሱቕ ኣይትበል ኢኻ። ሪሊ ከምዚ ረድኤት ክንሪኦ ኣለና። በርከ እቲ ገንዘብና፣ ትርእይዎ ኣለኹም ናበይ እዩ ዝቕየር ከ ኣይንፈልጥን ኢና። ዲጂታል ኦይሮ ክገብርዎ ድዮም መኣስ እዮም ዝገብርዎ? እዚኢታት ሕጂ ኩሉ ሃንደበት ክመጽእ ይኽእል እዩ። ሃንደበት እንድሕር መጺኡ ዘይተቐራርብና ከዓ፣ ያ ክንከስር ኢና ማለት እዩ ብሓፂሩ ኩላትና። ስለዚ እቲ ምቅርራብ ስኒ፣ ኣገዳሲ እዩ። እቲኦም ሃብታማት፣ እቲኦም ክኢላታት ቀደም ገይሮሞ እዮም። እዚ ድሮ፣ ካብ ኮሮና ግዜ ይቀራረብሉ ኣለዉ። እዚ ከም ዝመጽእ ስኒ ኣብ ግዜ ኮሮና ኣትሒዞም እዮም ተዛሪቦምሉ። እዚ ኸማን ኣብ ካልእ ቪድዮታት ገሊፀዮ ነይረ። ቅድሚ ሕጂ ኸማን ቅድሚ ክልተ ሰለስተ ዓመት እዚኢታት፣ ብዙሕ ኣንፈታት ሂበኩም ነይረ። ብሩር እንተገዛእኻ እዩ ዝሓየሽ ገለ ዶ፣ ግን እቲ ህዝብና ኣይኣምነካን እዩ። ሕጂ ግን፣ ብዝያዳ ኸማን ኣብቲ ሶሻል ሚድያ ቪድዮታት ኣሎ ብዛዕባ ከምዚ ቪድዮታት ጥራይ ንሪኦ ኸ ኣለና። እቲ ዝበልዎስ ኩሉ ንሪኦ ኣለና። እቲ ገንዘብ ክሳብ ክንዲ ከም ዝወድቕ ከማን ካብኡ ኣትሒዞም እዮም ዝዛረቡ ነይሮም። ስለዚ ወርቂ ከም ትኸብር፣ ብሩር ኣጸቢቑ ከም ዝኸብር ከዓ ክሳብ ክንደይ ከም ዝኸብር ከምቲ ብቲ ካልእ ቪድዮታት ዝገለጽክዎ ሽዑታት ኣትሒዞም እዮም፣ ግዜ 2020 ኣትሒዞም እዮም ዝብሉ ነይሮም፣ ዝዛረብሉ ነይሮም። ሕጂ ከዓ ብጋህዲ ንሪኦ ኣለና ኩሉ። ስለዚ ካብዚ ንላዕሊ እንታይ ኢና ንጽበይ ዘለና ጥራይ ክብል ዝደሊ ንሪኦ ኣለና። በርከ ገሊኹም ሓሳዊት ገለ ኣተፈራርሕና ገለ ትብሉኒ ኣለኹም፣ ግን ንሪኦ ኣለና እቲ ጉዳይ ኣስተብህልሉ። እቲ ዝብሎ ዘለኹ ከዓ ኣብ ካልእ ፈትሽዎ መሊስኩም ድሕር ዘይተኣምኑኒ ኮይንኩም፣ ኖ፣ ኖ፣ ዓይንኻ ዓሚትካ እመነኒ ኸማን ክብለካ ኣይደልን እየ፣ ግን ባዕልኻ ቅድሚ ሪሰርች ግበር። ከምቲ ዝበልክዎ ዲጂታል ID ኣብ ስዊስ መሪፆም ክመፅእ እዩ ኢለን ነይረ። ኣብኡ ሕጂ ብዙሓት ሓሰውቲ ኢልኩምኒ፣ ፈትሽዎ እንዶ ባዕልኹም እቲኦም ደቂ ስዊስ ዘለኹም። ኣባና የለን ከምኡ ኢልኩም ጽሑፍኩምለይ ደቂ ስዊስ፣ ግን ደሓን ከም እቲ ካልእ ሓበሬታታት ዘተሓላልፎ ዘለኹ ከዓ ሓንሳ ሓንሳ ከምኡ የጋጥመኒ እዩ። እቲ ሰብ ክኣምነካ ኣይደልን እዩ፣ ግን እዚ ናይ እምነት ኣይኮነን፣ ናይ ሪያሊቲ እዩ። ሪያሊቲ ዘሎ ጉዳይ እዩ ኩሉ። ቸክ ኣፕ ክትገብሩ፣ ክሮስ ቸክ ክትገብርዎ፣ ክትፍትሽዎ ከዓ ትኽእሉ ኢኹም ክብለኩም ይደሊ። ሶ በቃ እዚአን ኣገደስቲ እየን ነቲኦም ኢንተርናሽናል ዝኾንኩም ካብ ዘለኹም ሃገር ማለት እዩ። ክሳብ ሕጂ 144 ዓድታት እየን ዘለዋ። ክስታይ ክንገብሮ ንኽእል፣ ምዚኦም ክንሰርሓሉ ንኽእል። ሕጂ ምናልባት እስኻ ኣብቲኣ ዓዲ ዘይሰርሑ እንድሕር ኣለኻ ከዓኒ ክርእዮ እየ ማለት እዩ። እዚአን ዩሮፒያን ዩኒየን ዞቪዞ ኣለዋ፣ ካልኦት ከዓ ክንደይ ብዙሓት ኣለዋ። ግን ምናልባት እስኻ ኣጋጣሚ ኣብቲ ሃገር ንሕና እዚኦም ዘየለዉ እንተለኻ ከዓ ካልእ ክንፍትሽ ኢና ማለት እዩ። ወይ ድማ እቲ ፎርሙላ እንዳመልኣኻዮ ከማን ይነግሩኻ ክኾኑ፣ I don't know፣ እዚኢታት ልክዕ ክብሎ ይክእልኒ። ግን ብዘይገድስ መብዛሕትኹም ኣብቲ ሃገር ዘለዉ እዮም ኢኹም ዘለኹም፣ እቲኦም ትሰምዑኒ በቲ ስታቲስቲክ ኣነ ዝፈልጦ ማለት እዩ። ስለዚ ኣብ ከምኡ ብዙሕ ክኣትው ኣይደልን እየ። እንድሕር ተኻኢሉ ካልእ መዓልቲ ዓይነት ሃገር ከም ዝኾና ከማን ክነግረኩም ክፍትን እየ። በብሓደ ማለት እዩ። ተገዳስነት እንድሕር ኣለኩም፣ እንድሕር ተገዳስነት ኣብቲኦም ድሮ ዘለዉ ፎሎዋ እንድሕር ርኤ እየ ከዓ ዝያዳ ከምዚኢታት ሓበሬታ ከምፅእ ዝኽእል። ሶ ስለዚ እንድሕር ክኢልካ ፈትኖ ኢኻ። በቲ ኣቐዳመይቲ S3 ወይ M6 ጀምር ሕጂ ብዘይ ምፅባይ ፈትኖ። ድሓር ወላ ሓደ ኣይትኸስርን ኢኻ። ድማ ከዓኒ ምናልባት እቲ ፎርሙላ መሊእኻዮ ዝኾነ ከዓኒ ኖኖ እዚስ ኣይደልዮን እየ እንድሕር ኢልካ ከማን ፀገም የለን። ወላ ሓደ ኩንትራት እዚ ዓፅኻዮ የለን ማለት እዩ። ድማ ፍሌክሲብል እዩ። ኤኒ ታይም ጠጦ ክተብሎ ትኽእል ኢኻ ምኽፋል፣ ወይ ድማ ኤኒ ታይም ገንዘበይ ምለሱለይ ክትብሎም ትኽእል ኢኻ። እዚ ከዓ ክትፈልጥዎ ኣለኩም እያ። ስለዚ ድማ ኣብ ውሽጢ ክልተ ሰሙን ከዓ ክትድምስሶ ትኽእል ኢኻ። እዚ በልካዮ ሕጂ ኣብ ውሽጢ ክልተ ሰሙን፣ ሕጂ ንኣብነት S3 እንድሕር ወሲድካ 300 ነቲ ሴት ኣፕ ስለ ዝኾነ ኣይመልሱልካን እዮም ማለት እዩ፣ ምሽዶ? ወይ ድማ እቲ ካልእ እንድሕር ወሲድካ እንድሕር ክሳብ ሽዑ ዘይፀናሕካ ከዓ ኣይመልሱልካን ማለት እዩ። ሓቀይ እቲአን 600 M6 እንድሕር ወሲድካ ግን ኣብቲአን ውሽጢ ክልተ ሰሙን ግን ርግፀኛ ክትከውን ኣለካ ማለት እዩ። ተረዲእኩምኒ? ክትሓስበሉ ኣለካ። ግን ክትርእይዎ ኢኹም ኣብ ሓፂር ግዜ ክስታይ ባዕልኹም ስኒ ኦ እንቋዕ እዚኣ ገበርክዋ ክትብሉ ኢኹም። እቲ ዋጋ ከዓ እንዳኸበረ ስለ ዝመፅእ፣ እዚ ኩሉ እቲ ክቡር ሓፃውንቲ ሕጂ እንድሕር ጌርካዮ ዝበለፀ እዩ። እቲ ዝበለፀ ግዜ ቅድሚ ሕጂ እንተንገብሮ እዩ ኩላትና። ግን ካብ ሕጂ ዝተሰምዖ ዘለኻ ኣብ ቀረባ ግዜ እንተጌርካዮ እዩ ፅቡቕ ክትብሎ ትኽእል ኢኻ ብሓፂሩ። ኦኬ፣ ሶ እቲአን ካልኦት ኣርእስትታት ንደቂ ጀርመን እየን። እንድሕር ደሊኹም ክትሰምዑኒ ትኽእሉ ኢኹም፣ እንድሕር ዘይደለኹም ከዓ ደሓን ክስታይ ትገብሩ ማለት እዩ። እዚ ኣብ መወዳእታ እቲ ካልእ ናይቲ ሪፖርት ዝበልክዎ ናይቲ ቪድዮ ክትሰምዕዎ ትኽእሉ ኢኹም። እዚኢታት ክትሰግርዎ ትኽእሉ ኢኹም። ሶ ነጥቢ ክልተ ከዓኒ ባንክ ኮንቶ ከም ካልአይቲ እንድሕር ከፊትኩም ከማን ንደቂ ጀርመን ኣብቲ ሊንክ ኣለኩም ቢክን፣ እሳ ከማን ተመራፂት እያ። እንድሕር እዚኢታት ዘይትፈልጥዎ ወይ ዘይረኸብኩሞ ኮይንኩም ከዓ ብሜሰንጀር ፀሓፉለይ፣ ኣይነይቲ ሊንክ እያ ወይ